ሻሎም ሻሎም፣ ሎሚ ሓንቲ ደስ ትብል ደርፊ ኢና ከነዕለላ መሪጸ ዘለኹ። ገለ ይከውንን እየ ትብል ኣላ ዳናይት ዮሃንስ። ገለ ይከውንኔ፣ ኣይከውንኔ፣ ኣይከውንኔ፣ ኣዛነ። ኢንሻላ ገለ ይትኹኒ፣ ገለ ዘይኸውን ግጥሚ ክኾነልና ኸዓ ንሕና ተስፋ ንገብር። እንታይ እያ ትብል ዘላ? ንስኻ እምበር እዝግዶ ጠሊሙኒ። ንስኻ እምበር እዝግዶ ጠሊሙኒ። ኣይተበገስኩ ጠጠው ኢለ። ኣርእስቲ ወይ ሓደ ካብቲ ተደጋጋሚ ቃል ክኸውን ይኽእል እዩ፣ ወይ ከዓ ንኹሉ ነቲ ትሕዝቶኻ ዝውክለልካ ክኸውን ይኽእል እዩ። ኣርእስቲ ምስ ሰማዕኻ እንታይ ኮን ይስዕብ ኢኻ ትጽበ? ጠሊሙኒ ትብል ቃል ኣብ መጀመርታ መስመር ገጢማትና። እንተ ተጠሊማ ደኣ እንታይ ኮይና እያ ገለ ዘይትኸውን እሞ? መን ጠሊምዋ? ኣፍቃሪኣ? ሓዋ? መሳርሕታ? ኣቦኣ? ወዲ ገዛውታ? ኣይግድስን እዩ። ኦሬዲ ግን ተጠሊማ እያ እዛ ካራክተር እዚኣ። ከመይ ገይራ ገለ ዘይትኸውን? ገለ እንተ ዘይትኸውን ብዛዕባ ጥልመት ስለምንታይ ይዛረብ ኣላ? እሞ ኸኣ ገና ኣብ መጀመርታ ዕላላ። ንስኻ እምበር እዝግዶ ጠሊምኒ ንምባል፣ ኦኬ፣ እዝጊ ሒዘስ ክኽእሎ እየ፣ ክጸሮ እየ። እቲ ርእሲ ከምኡ እንተዝኾን ሕጂ ክጸሮ እየ፣ ክኽእሎ እየ፣ ኣይሰዓርን እየ እንተዝኸውን፣ ኦኬ፣ ገለ ይከውን እየ ማለት ግን ኮይና እንድያ ኦሬዲ። ብዛዕባ ጥልመት እኮ እያ ትዛረብ ዘላ። ምስ ተጠልመ ሰብ ደኣ ገለ ክኸውን እዩ እምበር። ናይ ጥልመት ስምዒት ብውሕዱ ኣብ ውሽጡ ክስምዖ እዩ፣ ገለ ኮይኑ ኣሎ ማለት እዩ። ወይ እቲ ርእሲ እዩ ክጸሮ እየ፣ ክኽእሎ እየ ክኸውን ነይርዎ፣ ወይ ድማ እታ ጠሊምኒ ትብል ቃል፣ ቃል ብቓላ ክትኣቱ ኣይነበራን። ከይተበገስናስ ገለ ከም ዝኾነት ፈሊጥና። ቀጺላ ሽዑ። ገለ ይከውንኔ፣ ኣይከውንኔ፣ ኣይከውንኔ፣ ኣዛነ። ገለ ይከውንኔ ኣታ ኣነ። እዚኣ ኣታ ትብል ቃል ንዜማ ድያ ክትጥዕመሎም? ኣብ ኩሉ ግጥምታት ኣንቲ፣ ኣንታ ዝብል ቃል። ገለ ይከውንኔ ኣንታ ኣነ፣ ኣታ ኣነ። ምናልባት ንዜማ ክጥዕም እዩ ዝኸውን እምበር፣ ኣታ፣ ኣቲ ገለ ናይ ግጥሚ ቃላት ከማን ኣይኮኑን። ሽዑ። እንታይ ከ ነይሩካ ዝዝክር? እንታይ ከ ኣለካ ዝናፍቕ? እንታይ ነይሩካ ዝዝክር? እንታይ ከ ነይሩካ ዝናፈቕ? ዝናፈቕ ኣይነበረካ? ዝዝከር ኣይነበረካ? ዝዝከር ተዘይነይርዎ ደኣ ከመይ ገይራ ዘኪራቶ ትዛረበሉ ኣላ ሕጂ ብዛዕባኡ? ዝዝከር ስለ ዝነበሮ እኮ እዩ፣ ብጽቡቕ ድዩ ብሕማቕ ድዩ፣ ዝዝከር ስለ ዝነበሮ እያ ዘኪራቶ ትዛረብ ዘላ ሕጂ ብዛዕባኡ። ነይርዎ ዝዝከር፣ ጽቡቕ ይኹን ሕማቕ ይኹን ብዘየገድስ፣ እንተ ዘይነብሮ ኣይምዘከረቶን። እንሀለት እናዘከረቶ እያ ዝዝከር ኣይነበረካን፣ ዝዝከር የብልካን። ከምዚ ቆልዓ ከለናስ ኣጻፋፋዕ ትጻወት እሞ ማሕ ኣብለካ፣ ኣይሕመንን እዩ። በዚ ይደግመካ፣ ኣይሕመንን እዩ። ሆፕ እህበካ፣ ኣይሕመንን እዩ፣ ኣይሕመንን እዩ። ኣሕሚምካ እናበኸኻስ ኣይሕመንን እዩ ትብል። ዘኪራቶ እኳ እያ ትዛረብ ዘላ። ዝዝከር ኣለዎ እዚ ሰብ እዚ። እፈልጦ እየ ኣነ። ባዕሉ እዚ ግጥሚ ዝዝከር ከም ዘለዎ ይነግር ኣሎ፣ ግን ከኣ ይሕሱ ኣሎ። ዝዝከር የብልካን እናበለ። ዝዝከር ተዘይነብሮ ዘዛርብ ኣይምነበራን። ኣይሕመንን እያ ኮይና እዚኣ፣ እናበኸኻስ ኣይሕመንን እዩ ምባል እያ። ድሕሪኡ ስእልኻ የለን ኣብ ውሽጠይ፣ ገዲፈዮ እንድየ ንድሕረይ። ተደምሲሱ እዩ ዝኹሉ ስእልኻ የለን ኣብ ውሽጠይ፣ ነቲ ተንኮልካ ክፉእካ ገዲፈዮ እንድየ ንድሕረይ። ያ ስእሉ ኣሎ ውሽጣ ኣሎ፣ ብርግጽ ኣሎ። ትሕስያ ዘላ እዛ ገጸ ባህሪ እዚኣ ስእሉ እንተ ዘይህልዎ ምስ መን ትዛረብ ኣላ? ሓንቲ መዓልቲ ሸፈፍ ኢሉ ዝኸደ ሓላፍ መገዲ ኣይኮነን ዝብል ዘሎ ገጸ ባህሪ። ስእሉ ኣብ ውሽጣ ስለ ዘሎ ስምብራቱ ከማን ኣሎ እያ ትዛረቦ ዘላ እምበር ኣይምተዛረበቶን። ናፍቖቱ የብላን፣ ዝኽሪ የብላን፣ ስእሉ የብላን። እዚ ሰለስተ ነገር እንተዘይህልዋ ኣይምዘከረቶን ኣይምተዛረበትን። ሰለስቲኡ ኣሎ። ሕማቕ ይኹን ጽቡቕ ስእሉ ብምሉኡ ኣንጻር እያ ትዛረብ ዘላ። ስእሉ ዘይብልካ፣ ኣብ ውሽጢ ልብኻ ስእሉ ዘይብልካ ሰብ ከመይ ጌርካ ብዛዕባኡ ተዕልል? ዘዘክር ነገር ዘይብሉ ሰብ ከመይ ጌርካ ዘኪርካ ብዛዕባኡ ተዕልል? ዝናፈቕ ዘይብሉ ባዕሉ ፈልጥ፣ ከመይ ጌርካ ብዛዕባኡ ትዛረብ? ኣለዎ። ግልባጥ፣ ግልባጥ እያ እዚኣ። ግልባጥ ብምልእታ ክሳብ እዚ ትዛረቦ ዘላ ግልባጥ ማልያ ንበላ፣ ግልባጥ ካምቻ ንበላ። በል፣ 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 በል። በል፣ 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 በል። ሓሰም ኣይትበል፣ ቀደወኒ እምበር። በል፣ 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 ጠዓመኒ እምበር። በል፣ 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 መቺኡኒ እምበር። ሓሲምዎ ኣይትበል፣ መቺኡኒ እዩ ዘሎ። ሙሉእ ሓሶት ካብ ዘሎ። ቢካዝ ልክዕ እዚኣ ከምዛ ውኻርያ ንወይኒ እያ። ምርካቡ ምስ ሰኣነት እንታይ ኢላ? ዘይመጺጽ ኢላ። ምስ ሰኣነቶ ነብሳ ክሻጠር ኢላ ትብሎ ዘላ ሓሶት እዩ። ተጠሊማ ከመይ ገይሩ ምቻ? ኬድካለይ መቺኡኒ ኣሎ ክትብል ትኽእል ኢኻ። ብድሕሬኻስ መቺኡኒ ኣሎ። እታ ጥልመት ትብል ቃል እንተ መጽያ ግን፣ እንተ ተጠሊምካ ክምችኣካ ኣይክእልን እዩ። ክትጻወሮ ጥራይ ኢኻ ትኽእል እምበር፣ ክጥዕመካ ኣይክእልን እዩ። እዚ ውኻርያ ንወይኒ እዩ። በል በል፣ በል በል፣ በል በል፣ ጠዓመኒ እምበር። በል በል፣ በል በል፣ በል በል፣ መቺኡኒ። እንታይ እዩ ከጥዕሞ? ስለምንታይ ጥዒሞ? ክመጽእ ከሎ፣ እቲ ከምዚ ምሳኻ ዘሕለፍክዎስ ብኸምዚ ስለ ተተክአ ክትብል ኣለካ። ልብ ወለድ ሙሉእ ትጽሓፍ ኣይበልኩን። ልብ ወለድ ሙሉእ ኢኻ፣ ግን ኣብ ሓንቲ ሓጻር ግጥሚ ብምሩጻት ቃላት ተቑሞ። ስለምንታይ ጥዒምዋ? ወላ ሓንቲ እዩ ኣብዚ ግጥሚ ዘይተተንተነ። ንዓይ ገዲፋ ኣይጥዕማን እዩ ኣይትበለኒ። ንዓይ ገዲፋ ኣይጥዕማን እዩ ኣይትበለኒ። ዋ። መን ድዩ ገዲፉ? እሱ ዘይኮነን ገዲፉ። ንሳ ድያ ገዲፋቶ? ንዓይ ገዲፋ ኣይጥዕማን እዩ ኣይትበለኒ። ምስ ተፈለኽዋ፣ ምስ ጠጠንክዋ፣ ሓደ ንኸይጥዕማ ኢሉ ድዩ ገዲፍዋ? ንሳ ኸ ኣይኮነትን ገዲፋቶ፣ ንሱ እዩ ገዲፍዋ። ከመይ ገይራ ሕጂ ንዓይ ገዲፋ ኣይጥዕማን እዩ ትበለኒ? ከምዚ ከይጠዓማ ከሎስ ንኸተሕርቆ ኢላ እያ ትዛረብ ዘላ። ኣይጠዓማ። ናይ ገዲፋ ኣይጥዕማኒ ትበለኒ እኮ ደኣ መቺእኒ። እንታይ መቺእዋ? ከምዚ ተካሊሕ ዝበሃል ምሽ ኣሎ። ቅጭ መጺእዋ ሕርር ኢላ ከላ እያ ትዛረብ ዘላ። ንዑ ንኸተሕርቕ ጥራሕ። ስለምንታይ መቺእዋ የለን። ንዓይ ደኣ ሎሚ ሕሸኒ ክትብል ከለኻ፣ ትማል ከመይ ስለ ዝነበርካ ኢኻ ሎሚ ዝሕሸካ ዘሎ? ከተእምን ኣለካ። እዚኣ ከምዚ ኣብ መገዲ ረኺባቶሲ፣ ምስ ተፈላለና ሓሪራ ዲኻ ትብል ዘለኻ? ጥዕምኒ እዩ ዘሎ ኢላ ንኸተሕርቆ ትቋየቕ ዘላ ዓይነት ግጥሚ እያ። ናይ ሓሶት ካራክተር እያ። ሊሪክ ማለት ከ ብእንግሊሽ ቃል ብቃል ክትርጎም ከሎ ዝሕደማ ንብሎ ውልቃዊ ስምዒትካ ምግላጽ ማለት እያ። ኩላ ሓንቲ ዘረባ ብላ። ሃደማ ማለት ውልቃዊ ስምዒትካ ምግላጽ። ውልቃዊ ስምዒትካ ሕጂ እንታይ ማለት እዩ? ናይ ሓፋሽ ስምዒት ናትካ ትገብሮ፣ ናይ ሓደ ዓርክኻ ስምዒት ኣብ ውሽጥኻ ከም ዝስምዓካ ትገብሮ እሞ ከም ናትካ ምሲልካ ተውፅኦ፣ ግን ክስምዓካ ክኽእል ኣለዎ። ኣብዚ ስምዒት ዝበሃል የለን። እዚኣ ብዘላ ገጸ ባህሪ፣ እናነብዐት እስሕቕ ኣለኹ እያ ትብል ዘላ። እናነብዐት ክትነብዕ እናረኣናያ እስሕቕ እየ ዘለኹ ትብለና ኣላ። እናንባሃቆት የጉስዕ እየ ዘለኹ እያ ትብለና ዘላ። ቢካዝ ዝዝከር የብልካ እናበለት፣ ስእሊ ካብ ውሽጠይ የለን እናበለት፣ እንታይ ዘዛርብ ዳ ኣለዋ ብዛዕባኡ እሞ? ካብ ዝኽራ እንተ ሃሲስካ ኢኻ ካብ ዝኽረይ ትብሎ ዲኻ ንዝሃሰሰ? እንተ ሃሲሱ ካብ ዝኽርኻ ዳ ከመይ ጌርካ ክትዝክሮ? ኣብ ውሽጥኻ እንተዘየለ ዳ የለኻን ኣብ ውሽጠይ ኣይትብሎን ኢኻ። ወይ መዛርብትኻ ትቕይር። ምስ እቲ ካራክተር ዘይኮንካ ትዛረብ፣ ምስ ሳልሳይ ኣካል ሰማዒ፣ ከምዝን ከምዝን ኣሕሊፎሞ፣ ካብ ዝኽረይ ግን ህሲሰዮ ሰረግየ ኣለኹ ሎሚ ክትብል ትኽእል ኢኻ። ሕጂ ጽቡቕ ኣለኹ። ዳሕራይ ተደጊማ፣ እንቋዕ ፈጣሪ ኣይጠለመኒ እምበር እስኻ ርሓበል። እንታይ እያ፣ ደብሪ ድያ ክትከይድ? ፈጣሪ ሒዘ ኣይቁንዘውነ። ኦኬ፣ ሰብ ጠሊመኒ፣ ፈጣሪ ግን ደቢስኒ ክትብል ትኽእል ኢኻ። ብምንታይ ይደቢስካ ፈጣሪ? ተምጽኦ ኣለካ፣ ከተእምን ክትክእል ኣለካ። ብምጥቕላል ጥራሕ ኪድ ረሓቐለይ፣ እንቋዕ ፈጣሪ ይጠለመኒ እምበር ንስኻስ ባዕልኻ ትፈልጥ። ፈጣሪ ጠሊምዋ ድዩ ኣይጠለማን፣ እንታይ እዩ ገይርላ ፈጣሪ ክመጽእ ክኽእል ይግባእ። ሓሳዊት፣ ሓሳዊት ገጸ ባህሪ እያ ዘላ። ኪኖዚ ኣነ እውን ናብ ሓሶት ከይኣቱ። ቻው።